نفس وكف نكو حادة تمساسال نجار يفتر مليونات سبات كبرقاسهم يتسؤمو قطتانا بحاده ነገር ይጎዩ ነታና ይንኮ ሓንቲ ፍንጃል ቡን ናብ ሰውነቶም ከእተው ማዓልቶም ዝጀመረት አይመስለውም ንገሊኦም ሰባት ቡን ተራ መስተ እዩ ንኻልኦት ግን ናይ ህይወት መቀጸሊ ናይ ስራሕ መበገሲ እዩ ግን እዚ ማዓልታዊ እትሰትይዎ ጸሊም ፈሳሲ ኣብ ውሽጢ ኣእምሮኹም እንታይ ዓይነት ዓቢ ስራሕ ከም ዝሰርሕ ትፈልጡ ዶ ናብታ ዓሚቕ ስነልቦናዊ ሳይንስ ቅድሚ ምኻድና መጀመርያ ብዛዕባ ቡን ኣገረምቲ ሓቀታት ክነግረኩም فلما نزل channel subscribe بمقبار بيتسب زيكونكم بيتسب كونو أقرم تحقتات بون نمجمريا جيزي بون أتقال كم زرخباو تفلتو دو تاريخ كم زحبرو أبتشعيك في الزمن أب إثيوبيا كالدز بهالقواسات آل نيرو إذن أتقال حدا معالتي فولي تخلمس بلعا ملو إليتي كيدك أسا كزالي حدرا دحرزي كالد تقرمو نتفرن ናብ መነኮሳት ይወስዶሞ ወአቢሉ እትዝበለጸ መስተዓለም ተወሊዱ ማዓልታዊ ቡንና በልና ንጽውዖ ነገር እኽሊ ዘይኮነስ ልክዕ ከምቲ በለስኒ ሓደ ተኽሊ ዕምባባ ውሽጣዊ ፍረ እዩ ንሕና ንሰትዮ ዘለና ናይቲ ፍረ ውሽጣዊ ዘርኢ እዩ ኣብ መላእ ዓለም ሰባት ብበዝሒ ዝሸጥዎን ዝዕድግዎን ነገር እንታይ ይመስለኩም ቀዳማይ ነዳዲ እዩ ካብ ነዳዲ ወርቅን ተፈጥራዊ ጋዝን ቀጺሉ ኣብ መላእ ዓለም ብቢልዮን ዶላር ዝንቀሳቐስ ዓቢ ናይ ንግዲ ፍርያት ቡን እዩ ቡን ካብቶም ውጽኢት ሕርሻ ዝኾኑ ውሽጢ ኣብ መጀመርያ 10 ደረጃታት ዝርከብ እዩ እዚ ማለት ማዓልታዊ እትሰትይዎ ፍንጃል ቡን ናይ መላእ ዓለም ኢኮኖሚ ዝውስን ሓያል ፖለቲካዊ መሳርሒ እዩ ፍሉጣት ሰባትን ናይ ቡን ምስጢሮምን እዚ ዝገርም ፍርያት እዚ ኣብ ታሪኽ ዓለም ዓቢ ጽልዋ ዘሕደሩ ፍሉጣት ሰባት እውን ዝተመስከረሉ እዩ ንኣብነት ዮሃን ሴባስቲያን ባክ እዚ ኣብ ታሪኽ ዓለም ዓቢ ናይ ሙዚቃ ሰብ ዝበሃል ባክ ንቡን ካብ ዘለዎ ፍቕሪ ዝተልዓለ ኮፊ ኮንታታ ዝብል ሙሉእ ናይ ሙዚቃ ኦፔራ ደሪሱ እዩ ባክ ባዕሉ እውን ቡን እንተዘይሰትዩ ሙዚቃ ክሰርሕ ከም ዘይኽእል ይናዘዝ ነይሩ ሆኖሬ ደ ባልዛክ ሓደ ሰብ ንመዓልቲ ክሳብ 50 ፍንጃል ቡን ይሰቲ እንተትበሃሉ ተኣምኑ ዶ ነይርኩም እምበኣር እቲ ፍሉጥ ፈረንሳዊ ጸሓፊ ባልዛክ ኣብ መዓልቲ ክሳብ 50 ፍንጃል ጸሊም ቡን ይሰቲ ነይሩ ቡን ናብ ከብደይ ከኣት ከሎ ሓሳባት ልክዕ ከም ዓቢ ሰራዊት ክጎይ ጅምሩ ይብል ነይሩ ካብ ለይቲ ሰዓት 8 ክሳብ ፍርቂ መዓልቲ ድማ ብዘይ ምቁራጽ ይጽሕፍ ነበረ ቤትሆቨን እቲ ፍሉጥ ናይ ሙዚቃ ሰብ ቤትሆቨን ድማ ሓደ ፍንጃል ቡን ንምፍላሕ ብትኽክል 60 ናይ ቡን ፍረታት በእዳው ሓደ ብሓደ ቆጺሩ የዳሉ ነይሩ እዞም ሊቃውንቲ እዚኦም ቡን ንኣእምሮኦም ከም ዘበራብሮም ይፈልጡ ነይሮም ግን እቲ ሕቶ ንሳቶም ዶ ንቡን ተቆጻጺሮምዎ ነይሮም ወይስ ቡን እዩ ንዓቶም ተቆጻጺርዎም ዝብል እዩ ሳይነሳዊ ሓቅታት ቡን ሕጂ ድማ ናብቲ ሳይነሳዊ ሓቅታት ቡን ክንመጽእ ቡን ሓይልን ጉልበትን ዝህበና ይመስለና ኣብዚ ግን ዓቢ ስሕተት ኣሎ ቡን ጉልበት ኣይህበናን እንታይ ዳ ይገብር እንተልና ኣእምሮና ንኸይድቅስ የታልሎ ንሕና ሙሉ መዓልቲ ክንሰርሕ ከለና ኣብ ሰብነትና ኣዴኖሲን ዝተባሃለ ናይ ድኻም ኬሚካል ይርከብ እዚ ኬሚካል እዚ ናብ ኣእምሮና ከይዱ ደኺምካ እዩ ሕጂ ደቅስ ዝብል መልእኽቲ ይሕልፍ ንሕና ቡን ክንሰቲ ከለና ድማ እቲ ኣብ ቡን ዘሎ ንጥረ ነገር ማለት ድማ ካፌን ቀጢሉ ናብ ኣእምሮና ይኸይድሞ ናይቲ ድኻም ኬሚካል መንገዲ ዓጾ ኣእምሮና ድኻም ንከይስምዖ ድማ ይገብር እዚ ማለት ቡን ድኻም ኣየጥፍኦን ንግዚኡ ንኸይፍለጥ ይሓብኦ እምበር እቲ መዓልታዊ ንሰርሖ ዓብዪ ጌጋ እንታይ እዩ ካብ ድቃስኻ ምስ ተሳእኻ ኣብ ውሽጢ 30 ደቂቕ ቡን ትሰቲ ዶ መልስኻ እወ እንተኾይኑ መዓልታዊ ንነብስኻ ትጎዳእ ኣለኻ ሰብነትና ንግሆ ብባዕሉ ክነቃቃሕ ክብል ኮርቲሶል ዝተባሃለ ናይ ተፈጥሮ ሆርሞን የመንጩ እዚ ሆርሞን እዚ ልክዕ ከም ተፈጥራዊ ቡን እዩ ንሕና ግን ገና ካብ ዓራት ከይተሳና ካፌን ክንውስኸሉ ከለና ሰብነትና ናይ ባዕሉ ሆርሞን ምፍራይ የቋርጽ በዚ ምኽንያት እዩ ድማ መዓልታዊ ቡን እንተዘይሰቲና ርእስና ዝሕመናን ክንነቅሕ ዘይንኽእልን ቡን ክንሰትየሉ ዝግባእ ትኽክለኛ ሰዓት ካብ ድቃስና ምስተሳና ድሕሪ 2 ወይ 3 ሰዓት እዩ ገጻት ቡን ክልተ ገጽ ኣለዎ በቲ ሓደ ገጽ ኣብ ኣእምሮና ውሽጢ ዶፓሚን ዝተባሃለ ናይ ሓጎስ ኬሚካል ከም ዝፍኖ ይገብር
ትኩረትና ይውስኽ ፍጥነትና ይውስኽ ንስራሕ ዘለና ድሌት የነቃቅሖ ነገር ግን እቲ መስመር እንተሓሊፉ ካፌን ማለት እውን ኣብቲ ውሽጡ ቡን ዘሎ ንጥረ ነገር ካብ መጠን ንላዕሊ እንተተጠቂምና ሰብነትና ሓደጋ መፅእ ኣሎ ዝብል ናይ ፍርሒ ስምዒት ይስምዖ ልብና ብቕልጡፍ ክሃርም ይጅምር ኣእዳውና ይንቅጥቀጥ ብዘይ ምንም ምክንያት ድማ ናይ ውሽጢ ጭንቀት ይወርሰና ናይ ቡን ስነ ስርዓት ከም ዓብይ ፈውሲ ናይ ቡን ስነ ስርዓት ዓብይ ዓርሱ ዝኻለ ናይ ስነ ልቦና ሕክምና ምዃኑ ትፈልጥ ዶ ቡን ካብ ሳይንሳዊ ትንተና ወፂና ኣብ ባህልና ካልእ ፍሉይ ማዕርግ ኣለዎ እቲ ናይ ቡን ስነ ስርዓት ስቂልካ ካፌን ናብ ሰውነት መታው ጥራሕ ኣይኮነን ንሱ ርእስኻ ተረጋጋዕሉ ፍሉይ ናይ ሰላም ሰዓት እዩ እቲ ናይ ቡን ምቕላው ጨና ናይ ዕጣን ትኪ እቲ ምፍላሕን ኣእምሮኻ ካብ መዓልታዊ ጭንቀትን ውጥረትን ወፂኡ ኣብቲ ሕጂ ዘለኻሉ ህሞት ጥራሕ ክረጋጋእ ይገብር ምስ ፈተውትና እንገብሮ ዕላል ጽምዋ የጥፍእ ፍቕሪ ይውስኽ እዚ ስነ ስርዓት እዚ ባዕሉ ዓብይ ዓርሱ ዝኻለ ናይ ስነ ልቦና ሕክምና እዩ ቡን ብኸመይ መንገዲ ንጠቐም ካፌን ኣብ ሰብነትና ክሳብ 8 ሰዓት ስለ ዝጸንሕ ናይ ድቃስ ሰዓትና ከይበላሽዎ ምእንቲ እቲ ድሕሪ ቀትርን ኣጋግዘን እንሰትዮ ቡን ጥንቃቐ ክንገብርን ምስ ናይ ድቃስ ሰዓትና ከም ዘይጋራጮን ክንገብሮ ኣለና ኣብ ቡን ውሽጢ ልዕሊ ዓቐን ሽኮር ዘይምውሳኽ ሽኮር ክበዝሕ ከሎ ናይቲ ቡን ተፈጥራዊ ዓቕሚ ስለ ዘጥፍኦ እዩ ኣብ መንጎ ማይ ምስታይ ቡን ካብ ሰብነትና ማይ ስለ ዘውፅእ ምስቲ ነፍሲ ወከፍ ፍንጃል ቡን ማይ ምስታይ ድኻም ይከላኸል እዩ ቡን ጸላኢኻውን ሓኪምካውን ክኸውን ይኽእል እዩ እቲ ምርጫ ዘሎ ኣብ ኣጠቓቕማኻ እዩ ኣብ ዝቕፅል መዓልቲ ናይ ቡን ፍንጃል ክተልዕል ከለኻ ንኣእምሮኻ ተነቃቅሖ ዲኻ ዘለኻ ወይስ ተታልሎ ንርእስኻ ሕተት ከምዚኦም ዓይነት ጠቃሚ ስነ ልቦናዊ ትምህርቲ ንምርካብ ምብራቕ ቲዩብ ላይክ ሰብስክራይብ ብምግባር ቤተሰብ ኩኑ ናይ ሎማዓንቲ መደብና ነዚ ይመስል